አርስተ ዜና ፋብሪካ ማዳበሪያ አሊኮ ዳንጎቴ ምስተዛዘመ አቅሚ ምፍራይ ውሽጥ ዓዲ ከዕቢ ከም ዝኽእል ተገሊጹ። ሕቶ በር ባሕሪ ኢትዮጵያ ብዓለም ለኸ ሕጊ ተቐባልነት እናረኸበ ከም ዝርከበ ተሓቢሩ። ሰላም ጥና ያበለይ ዝኸበርኩም ተመልከትና ካብ አምሓራ ሚድያ ኮርፖሬሽን ፈነወ መደብ ቋንቋ ትግርኛ ናይ ሰዓት ዜና ሒዝና ኣለኹም ቀርብና ኣለና። ምስቶም ዜናታት ሓቢረኩም ጻኒት ዝገበር ወንድም ደባሼ በቀዳምነት በሐጸርቲ ዜናታት ክንፍልሞም ቶም ሐጸርቲ ዜናታት ሄለን ሃፍቴ ከም ስዕብ ዋሊዳቶም ኣላ። ኣብ ዝሓፀረ እዋን እቲ ፋብሪካ ዘበናዊ ድኹዒ ተዛዚሙ ናይ ኢትዮጵያ ሓደ ቀንዲ ጸገም ክፍታሕ ይኽብሉ ቀዳማይ ሚኒስትር ዶክተር አብይ አሕመድ ገሊጾም። ቶም ቀዳማይ ሚኒስትር ኣብ ጎዴ ተረኺቦም ህንጸት ፋብሪካ ዘበናዊ ድኹዒ ዩርያ ጎዴ ተዓዚቦም። ቅድሚ ሒደት ኣዋርሕ ምስ አሊኮ ዳንጎቴ ዝነበረና ስምምዕ ፍርያት ሲሚንቶ ዳንጎቴ ምውሳኽ ሓደ ቀንዲ ነይሩ እዩ እውን ኢሎም። ካልኣይ ድማ ኣብ ጎዴ ኣብ ዓመት 3 ሚልዮን ሜትሪክ ቶን ዩርያ መዳበሪያ ናይ ምፍራይ ዓቕሚ ዘለዎ ፋብሪካ ምህናጽ ከም ዝኾነ ገሊጾም። ኣብቲ እዋን ንህዝብና ዝኣተናየ ቃል ኣብ 40 ኣዋርሕ እቲ ህንጸት ክዛዘም እዩ ዝብል ከም ዝነበረ እውን ኣዘኻኺሮም። እዚ ስራሕ ካብ ንጅምር እንድሓር ኣብ ዓለም ዘበናዊ ድኹዕን ነዳድን ኣዝዩ ኣድላይ ኮይኑ ስለ ዝመጸ እቲ እዋን ንምሕጻር ምስ ዳንጎቴ እንትንዛተ ጸኒሕና ኢና እውን ኢሎም። ስለዝኾነ ድማ 40 ኣዋርሕ እቲ ስራሕ ዛዚምና ፍርያቱን ውሽጢ ዓድን ወጻእን ዕዳጋ ንምጥቃም ተስማሚዕና ኣለና ክብሉ እውን ሓቢሮም። እቲ ስራሕ ብህፁፅ ተዛዚሙ ድሕሪ 4 ኣዋርሕ ተመሊስና ክንመጽእ ኢና ብምባል ተመሊስና እንትንመጽእ ኣብቲ ከባቢ ን5000 ሰባት ዝኸውን ህንጸት መንበሪ ኣባይቲ ክዛዘም እዩ ክብሉ እውን ገሊጾም። ኣብ ዝሓፀረ እዋን እቲ ፋብሪካ ዘበናዊ ድኹዒ ተዛዚሙ ናይ ኢትዮጵያ ሓደ ቀንዲ ጸገም ክፍታሕ እዩ ክብሉ እውን ገሊጾም። ምዕራፍ ሓደ ህንጸት ፓርክ ኢንዱስትሪ ገላን ጉራ ተዛዚሙ ምምራቑ ዘተኣማምንን ጥንኩር ኢኮኖሚን ምህናጽ ካብ ጀመርናይ ጉዕዞ ብልጽግና ተደማሪ ዓጋቢ ውጽኢት እዩ። ኣብ ርእሰ ከተማና ኣብ 43 ሄክታር መሬት ታኒጹ ተመሪቑ ክብሉ ቀዳማይ ሚኒስትር ዶክተር አብይ አሕመድ ገሊጾም። እዚ እውን ማእኸሎትን ላዕለዎትን ኢንተርፕራይዛት ምቹ ከባቢ ንግዲ ካብ ምፍጣር ሓሊፉ ብኣሽሓት ዝቑጸሩ መናእሰይ ዕድል ስራሕ ይኸፍት። እቲ ፓርኪ ኣፍረይቲ ሃገርና ዓቕሞም ብምጥንኻር መፍራይነቶም ምዕባይን ተወዳዳራይነቶም ብምውሳኽ ንኸተማናን ንሃገርናን ነቲ ዞባን ዝተርፍ ዓብዪ ዕድል ዝሓዘ እውን ኢሎም። ብኻልእ ወገን ተተካእቲ ፍርያት ብምፍራይ ኣብ መንጎ ፍራይትን ሸማቶን ቀጥታውን ቅልጡፉን ምትእስሳር ንግዲ እንትንፈጥር ፍርያት ድማ ናብ ዕዳጋ ወጻኢ ብምቕራብ ሸርፊ ወጻኢ ሃገርና ንምዕባይ ዕዙዝ ተራ ይጻወት ክብሉ እውን ገሊጾም። ሃገራዊ ምክክር ኢትዮጵያ ፖለቲካዊ ቆራጽነት መንግስቲ ዝተራእየሉ ሃገር ኣብ ጽኑዕ መሰረት ናይ መንባር ታሪኻዊ ስትራቴጂካዊ ስጉምቲ እዩ። ኮሚሽን ምክክር ሃገራዊ ኢትዮጵያ ኣብ ዝተፈላለዩ ክልላት ምልምላ ተወከልቲ ብዓወትን ብምዝዛምን ንሃገራዊ ዘተ ዝኾኑ ኣጀንዳ ብሰፊሕ ምትእኽኻብን ንሓውኣፍን ዘለቐን ምርዳእ ዝኸውን ጠንካራ ስራሕ ቅድመ ምድላው ኣሳሊጥ እዩ። እቲ ኮሚሽን ኣብ ኩሎም ብርክታት መምሕዳር ሃገር ዝርከቡ ተወከልቲ ማሕበረሰብ ንምፍላይ ብዝገበሮ ጻዕሪ ዝተፈላለዩ ክፋላት ሕብረተሰብ፣ ኣቦታት ሃይማኖት፣ ውድባት ፖለቲካ፣ ሲቪክ ማሕበራትን ዝተፈላለዩ ማሕበራት ሞያን ብንቕሓት ንኽሳተፉ ብምግባር እቲ ኸይዲ ሓውኣፍን ህዝባውን መሰረት ዘለዎን ክኸውን ተገይሩ እዩ። እዚ ተግባር መንግስቲ ንዕውትነት ከይዲ እቲ ምክክር ዝሃቦ ትኹረትን ስምዒት በዓል ዋንነት ዜጋታት ብተግባር ዘረጋገጽ እንትኸውን ሃገራዊ ምርዳእ ንምፍጣር እውን ጠንካራ መሰረት ኣንቢሩ ኢሉ። ኣብ ከይዲ እቲ ምእካብ ኣጀንዳ እውን ዝጭበጥ ውጽኢት ዝተመዝገቡ እንትኸውን ንዘበናት እናተጠራቐሙ ዝጸንሑ ህጹጻት ሃገራዊ ጉዳያት ናብ ጠረጴዛ ንኽመጽኡ ክኢሉ እዩ። እዚ ከይዲ መንግስቲ ኣብ ባህላዊ ፖለቲካት ሃገር ስርዓት መድብለ ፓርትን መንግስቲ ሰላማዊ ዘተ ንኸቐድም ዘለዎ ጽኑዕ እዋን ብተግባር ዘርኣየሉ እዩ። ኣብዚ ከይዲ ምክክር ልዕሊ 50 ውድባት ፖለቲካ ንኽሳተፉን ናይ ባዕሎም ኣጀንዳ ንኸቕርቡን ዝተገበረ ጻዕሪ ሓቋፍነት እቲ ኮሚሽን ካብ ዘርእዩ ዓወታት እቲ ዋና እዩ። እቲ ኮሚሽን ሓይልታት ፖለቲካ ዝትይሉ መድረኽ ብምትቻው ቅድሚ ሕዚ ብጸላእትነት ይረኣዩ ዝነበሩ ኣካላት ኣብ ሓደ ኣዳራሽ ብሃገራዊ ጉዳይ ንኽዝተዩ ገይሩ እዩ። እዚ ውጽኢት ኣብ ከይዲ ህንጸት ስርዓት ዲሞክራሲ እቲ ሃገር ባህሊ ምድምማጽ ኣብ ምምዕባል ከም ዓብዪ ምዕራፍ ዝውሰድ እንትኸውን ኣፈላላይና ብልዕልና ሓሳብ ንምፍታሕ ዘኽእል ተስፋ ዝህብ ጅማሮ ኮይኑ ተመዝጊቡ እዩ። እቲ ምክክር ሓሳብ ኣብ ዝነበሮ ጉዕዞ ዝተሳለጡ ዝጭበጡ ስራሕትን ዝተረኸቡ ውጽኢታትን ኢትዮጵያ ዝጸንሑ መዋቕራዊ ጸገማት ብዘላቕነት ንምፍታሕ ህንጸት ጠንካራ ሃገረ መንግስቲ ንምርግጋጽ ንዝጀመሮ ጉዕዞ ዘቀላጥፍ እዩ። ፕሬዚዳንት ፊደርኢ ታዬ ኣጽቀሥላሴ ምስ ነበር ቀዳማይ ሚኒስትር ሮማንያ ላዕለዋይ ኣማኻሪ ናይ ሕዝቢ ፕሬዚዳንት ሃገር ዳችያን ኣብ ቤት ጽሕፈቶም ዘትዮም።
ፕሬዚደንት ታዬ አጽቀሥላሴ ምስቶም ላዕለዋይ አማኻሪ ታሪኻዊ ርክብ ክልተን ሃገራት ናብ ሓድሽ ምዕራፍ ዘሰጋግር ዘተ ድሕሪ ምግባሮም መልእኽቲ ፕሬዚደንት ሮማንያ ካብቶም ላዕለዋይ አማኻሪ ተቐቢሎም ላዕለዋይ አማኻሪ ፕሬዚደንት ሮማንያ ዳቻን ከም ዝበልዎ ኢትዮጵያ ኣብ ዞባ ምብራቕ ኣፍሪካ ይኹን ኣብ ሕብረት ኣፍሪካ ንሮማንያ ኣዝያ ወሳኒት መሓዛ እያ ሎሚ ዓመት ሮማንያ ኣብ ኣዲስ ኣበባ ኤምባሲ ዝኸፈተሉ መበል 60 ዓመት ከም ትኸብር ብምግላጽ እዚ ኣጋጣሚ ነቲ ዝጸንሐ ምሕዝነት ዳግማይ ንምንቕቓሕን ቀጻሊ ምትሕብባር ንምጥንኻርን ዓብዪ መሰረት ከም ዝኸውን ሓቢሮም ኣብ ዝሓለፉ 10 ዓመታት ብርክት ዝበሉ ኢትዮጵያውያን መናእሰይ ኣብ ሮማንያ ላዕለዋይ ትምህርቶም ናይ ምክትታል ዕድል ከም ዝረኸቡ ብምሕባር እዚ ባህሊ ብምጥንኻር ሓደሽቲ ዕድላት ትምህርቲ ንምፍጣር ከም ዝስራሕ እውን ኣረጋጊጾም ብተወሳኺ እውን ኣብ መንጎ ክልቲአን ሃገራት ዘሎ ርክብ ንግድን ኢኮኖሚን ንምዕባይ ክስራሕ እዩ ኢሎም ኣብ ፖለቲካዊ ዓውድታት ዓለም ለኸ ትካላት ብሓባር ምስራሕ ከምኡ እውን ኣብ ዩኒቨርሲቲታት ዝተፈላለዩ ዓውድታት ሞያን ዘሎ ርክብ ምጥንኻር ዋና ዋና ዕላማታት ትዑደት ከም ዝኾኑ ረዲኦም እቶም ኣማኻሪ ንኣዲስ ኣበባ ቅድሚ 12 ዓመት ከም ዝጎብነይዋ ብምዝኽኻር ኣብዚ ሕዚ እዋን ኣብታ ከተማ ዝተረኣዩ ቅልጡፍ ለውጥን ዕቤትን ከም ዝገረሞም ተዛሪቦም እታ ከተማ ኣብዞም ውሕዳት ዓመታት ዘመዝግበቶም ዕቤት ኣዝዮም ዘግርም እዩ እታ ከተማ ምፍላጥ ክሳብ ዝኣበየኒ እያ ተለዊጣ ክብሉ እውን ሓቢሮም ኢትዮጵያ ዘለዋ ልዑል ዕቤት ኢኮኖሚ ኣብ ግምት ብምእታው ሮማንያ ኣብ ዓውዲ ኢኮኖሚ ይኹን ካልኦት ዓውድታት ልምዓት ሓቃውን ጠንካራ መሓዛ ኢትዮጵያ ኮይና ንምቕጻል ድሌት ከም ዘለዋ እውን ኣረጋጊጾም ዝኸበርኩም ተመልከትና ሓጸርቲ ዜናታት ሰሚዕና ተመሊስና ኣለና ሕዚ ድማ ብዝርዝርና ብንሪኦም ዜናታትና ክንሰግር ኢትዮጵያ ኣብ ትራንስፎርሜሽን ቁጠባዊ ዓርሳ ሞርኪሳን ስትራቴጂካዊ ኢንቨስትመንትን ዓበይቲ ስራሕቲ እናሳለጠት ከም ትርከብ ቀዳማይ ሚኒስትር ዶክተር አብይ አሕመድ ገሊጾም ብመሰረት እዚ ትራንስፎርሜሽን ዝሳለጥ ዘሎ ፋብሪካ ማዳበርያ አሊኮ ዳንጎቴ ምስተዛዘመ ዓቕሚ ምፍራይ ውሽጢ ዓዲ ከዕቢ ከም ዝኽእል እውን ሓቢሮም ዮሐንስ ተስፋይ መንግስቲ መደመር ቅድም ኢሉ ብዝገበሮ ናይ ማክሮ ኢኮኖሚ ሪፎርም መሰረት ብዙሓት ለውጥታት እናመጹ ይርከቡ ጠገማት ቀረብ እቲ ሕብረተሰብ ንምፍታሕ ድማ ዓበይቲ ጻዕርታት እናተገበረ ይርከብ በዚ መሰረት መንግስቲ ኢትዮጵያ ምስ ጉጅለ አሊኮ ዳንጎቴ ኣብ ዝተፈላለዩ መዳያት ኢንቨስትመንት ይሰርሕ ከም ዘሎ ይፍለጥ ኣብ ዝሓለፈ ዓመት ኣብ ወርሒ ነሓሰ ኣብ ዓመት 3 ሚልዮን ሜትሪክ ቶን ዩሪያ ማዳበርያ ፋብሪካ ንምቋም ምስ ጉጅለ አሊኮ ዳንጎቴ ዓቢ ናይ አክሲዮን ስምምዕ ፈሪሞም ከም ዝነበሩ ቀዳማይ ሚኒስትር ዶክተር አብይ አሕመድ ገሊጾም ኣብ ወርሒ ጥቅምቲ ናይዚ ዓመት ህንጸት ፕሮጀክት ብወግዒ ከም ዝጀመረ ዝገለጹ ቶም ቀዳማይ ሚኒስትር እዚ ፕሮጀክት ካብ ትሕተ ቅርጺን ላዕሊ ከም ዝኾነ እውን ሓቢሮም ኢትዮጵያ ኣብ ትራንስፎርሜሽን ሕርሻ ልውላውነት ምግቢ ልምዓት ኢንዱስትሪን ቁጠባዊ ዓርሰ ምርኮዛን ስትራቴጂካዊ ኢንቨስትመንትን ዓበይቲ ስራሕቲ እናሳለጠት ትርከብ በዚ ከይዲ መሰረት ዝሳለጥ ዘሎ ፋብሪካ ማዳበርያ አሊኮ ዳንጎቴ ምስ ተዛዘመ ዓቕሚ ምፍራይ ውሽጢ ዓዲ ከዕቢ ካብ ወጻኢ ዝኣቱ ድኹዒ ጽግዕተኛነት ክቕንስ ንሚልዮናት ሓረስቶት ድማ ዝድግፍ ከም ዝኾነ ገሊጾም እቲ ከይዲ ሓደሽቲ ዕድላት ስራሕቲ ኢንቨስትመንት ንምፍጣር ከም ዝሕግዝ ዝገለጹ ቀዳማይ ሚኒስትር ዶክተር አብይ አሕመድ ናብቲ ፕሮጀክት ዝካየድ ዘሎ ቦታ ብምኻድ ምዕባለ ስራሕቱ ከም ዝገምገሙ እውን ሓቢሮም ኣብ መላእ እቲ ፕሮጀክት ዝካየድ ዘሎ ናህሪ ስራሕ ዘተባብዕ ምዃኑ እውን ገሊጾም ህንጸት ዝተፈላለዩ ክፋላት ፕሮጀክት ብመሰረት ዝተተሓሓዘሎም ትልምታት እናሰጎሙ ከም ዝኾነ ዝሓበሩ ቀዳማይ ሚኒስትር ዶክተር አብይ አሕመድ ነዚ ገዚፍን ኣገዳስን ሃገራዊ ፕሮጀክት ንምዝዛም ዘሎ ተወፋይነትን ምትሕብባርን ዝናኣድ ምዃኑ ኣብሪሆም ምስቲ ጸገም አፍሪካውያን ብኣፍሪካውያን ምፍታሕ ዝብል መትከል ብምስምዕማዕ መንግስቲ ኢትዮጵያ ምስ ጉጅለ አሊኮ ዳንጎቴ ናይ ኢንቨስትመንት ሽርክነት ብምፍጣርን ንዜጋታቱ ዕድል ስራሕ ብምስፋሕን ኣብ ሃገራዊ ቁጠባ ልዑል ተራ ይጻወት ከም ዘሎ ይፍለጥ ሕጋዊ ሕቶ በሪ ባሕሪ ኢትዮጵያ ብዓለም ለኸ ሕጊ ተቐባልነት እናረኸበ ከም ዝርከብ ፖለቲከኛ ገብረስላሴ መዝገበ ተዛሪቦም ኢትዮጵያውያን ረብሓታት ወደብ ክንጥቀም ናይ ግድን ስለ ዝኾነ ኩሉ ኣበኪሩ ክሰርሕ ኣለዎ ክብሉ እውን ወሲኾም ሓቢሮም ተወሳኺ ኣለና ኣብ ስሉጥ ዕቤት ኢኮኖሚ ትርከብ ኢትዮጵያ ቁጠባኣ ካብ ዝንላዕሊ ንምዕባይ በሪ ባሕሪ ከም ዘድልያ ዝፍለጥ እዩ ንኢትዮጵያ በሪ ባሕሪ ብስምምዕነት ምሃብ ማለት ንግዲ እቲ ዞባ ንምዕባይ ፈጠራ ዕድል ስራሕ ዘነቓቕሕን ኢኮኖሚያዊ ዝምድና ዘጠናኽርን ከም ዝኾነ ኩሉ ዝኣምነሉ እዩ ምስ ኣሚኮ መደብ ቋንቋ ትግርኛ ጻንሒት ዝገበሩ ፖለቲከኛ ገብረስላሴ መዝገበ ዝነበረና ታሪኻዊ ሃፍቲ በሪ ባሕሪ ብሰንኪ ሕወሓትን መሻርክቱን ክንስእን ከም ዝኽኣልና ይገልጹ ኢትዮጵያ ብባሕር በሪ ሃፍታም እያ ቀይ ባሕሪ ክበሃል ከሎ ክንዲ ንኢትዮጵያ ጸጋ ንማንም ኣይፈቐደን ናይ ሕወሓት መሻርክቲ ሻዕብያ ዝኾኑ እዮም ህዝቢ ትግራይ እውን ዝጎድኡ ሕዚ እውን ናይ ባሕሪ ወደብ ተሪፉኒ ዝብል ናይ ሓባር ረብሓ ሕሳብ እየ ንኸይህልዎ እውን ዝሰርሑ ሰባት እዮም ኢትዮጵያ ግን በዓል 4 ባሕሪ ወደብ ሃፍታም እያ ነይራ እዚ ኩሉ ነገር ሲእና ኣብ ቀረባ ሂወትና ንፈልጦ ግን ዓሰብ
እስካብ ናይ ነዳዲ ሪፋይነር ብደርግ ዝተጸመደሉ ድፍድፍ መጽኡ ዝጻረየሉ ዝተሓሰበሉ ኣጋው ድቆቱ ዝተጸመደ መራኸብና ዝነበሩ ጀልባትን ዓበይቲ መራኸብን ሽሻይ ጸረ ኢትዮጵያ ረብሓን ዝኾነ ኢትዮጵያ ሃብቲ ዝተጠቐሙ ዘስዑኑ ሰባት ናይ ሻዕብያ ሲሳይ ዝኾነ ሃፍተ ገነትና ዘብጽሕና ሳዕብየን እዩ ኣብ ዙርያና ብዙሓት ወደባት ባሕሪ ያለው ዝበሉ እቶም ፖለቲከኛ ከም ሃገር ብዙሓት ድሌታትን ረብሓታትን ክረኽባ ዝኽእላ በር ባሕሪ ዝሓዛ ሃገራት እየን ይብሉ ትማይ ናብ ጨው ዝቕይር እዩ ኣውፂኻዮ ደሪቑ ልክዓ ኣፍዴራ ንጥቀመሉ ናይ ጨው ሃፍቲ ኣለዎ ኣብ ዘሎ ዓሳ ብጣዕሚ ብኣይዶናይዝ ዝኾነ ብኣይዶን ሳልት ዝማዕበለ እዩ እሱ ክትምገብ ከለኻ ታይሮይድ ግላንድ ዝበሃል ነገር እውን ሶልቭ ይገብረልካ ማለት እዩ እዚ ኩሉ ሲኢና ኢና ብዓሳ ብጣዕሚ ከፍተኛ ናይ ምግቢ ኒትሬሽን እውን ጎዲልና እዩ ካልኣይ ከዓ ኣልጊ ዝበሃሉ ኣለዉ ኣብቲ ውሽጢ ናብ ረብሓ እስካብ ቻይና ናብ ምግቢ እውን ትቕይሩሎም ሰዓት እዩ ዘሎ እዚ እውን ተሪፍና እዩ ዳይቪንግ ኣቲኻ ናይ ስነ ማይ ህይወታውያን ምርምር ተካይደሉ ከም ሃገር ኢትዮጵያ ሰፊሕነታ ዝዕድል እዚ እውን ሲኢና እያ ዳይቪንግ ኣቲኻ ስለ ህይወታውያን ማይን እፅዋትን ዝገብረሉ ምርምር እውን እዚ ኣስኢንና እዩ ደሴታት ኣለውና ብዙሓት ስትራቴጂ ዝኾኑ ደሴታት እዚ እውን ኣስኢንና እዩ ብሰንኪ ናብ ሻዕብያ ብምሓዙ ሓኒሽ ዝበሃል ነበረ ናብ ብናይ ዓሰብ ናይ ኢትዮጵያ ኣካል ብምዃና ብናይ ዓለም ኣቀፍ ሕጊ ንየመን ክትውሰነላ እውን ተገይሩ እዩ ዳህላክ ማለት ብጣዕሚ ከፍተኛ ስትራቴጂ ቦታ እዩ መዕረፊ እውን እዩ ናይ ባሕሪ ሃይል ወሎ ናይ ብዙሕ ዘርፊ ወታደራዊ ናቁጣ ቤዝቢ እውን እዩ ነዚ ኩሉ ኣስኢንና እዩ እዚ ባሕሪ ኣቕሊልና ክንሪኦ የብልናን ኢትዮጵያ እዚ ታሪኻዊ ሕቶኣ ብሕጋዊ መገዲ ንኽትረክብ ዝድግፉ ዓለም ለኻዊ ትካላትን ሃገራትን ብዙሓት ከም ዝኾኑ ወደብ እናሃለዋ ክትዕጾ ከም ዘይብላ ይገልጹ ዓለም ኣቀፍ እውን ይግብአኩም ዝብልና እውን በዚሖም ኣለዉ ኣብዚ ሕዚ ዘሎ ውሳኔታት ኣብ ዓለም ኣቀፍ ሕጊ እውን ናይ ኢትዮጵያ ጥራሕ ከይኮነስ ንመላእ ዓለም ባሕሪ ወደብ ሎኮድ ዘይኮና ከባቢታት ግን ብዕድል ከም ንኢትዮጵያ ኣብቲ ወቲፈን ዝሰኣና ክረኽባ መሰላት ዓለም ኣቀፍ ሕጊ እውን ዝድግፎ እውን እዩ ገሊአን እውን ብስነ ቅንዕና ስነ እምሮ ከም መንግስቲ ኤርትራ ቅንዕና ዘይመላው እምበር ኣብ ካልኦት እውን ብበጎ ፈቃደኝነት ሰርቪስ ይጠቐማሉ ዝብላ እውን ኣለዋ ንሕና ሰወና ኢና ብተፈጥሮ እውን ሎኮድ ኣይኮነን ሎኮድ ዝበሃል ኣብ ማእኸል ሰፊሩ ባሕሪ ወደብ ዘየዋስኖ ከባቢ እዩ ኢትዮጵያ ግን ብኣርባዕተ ሓሙሽተ ወደብ ዝተኸባበት እያ እንተደሊና ጅቡቲ ምጥያቕ ንኽእል ኢና መሰልና እዩ እንተደሊና ባፅዕ ክንጥይቕ መሰልና እዩ እንተደሊና ዓሰብ እውን ክንጥይቕ መሰልና እዩ ዓሰብ ስቑ ኢሉ ከፍ ኢሉ ንሕና መእተዊ መውፅእ በሪ ሲኢና ጠጠምዋልና ጉቡእ ኣይኮነን ዓለም ኣቀፍ ሕጊ እውን ብመን ተትመሓደር ዝኸባቢ እዚ ንፀጥታ ውሕስኑ እውን ጋራንትድ ይኸውን ብዝብል ዝተረድኡ ናይ ባዕሉ ስራሕቲ እውን እናተሰርሐሉ ርዲኢቱ ከም ዘሎ እውን ይፈልጥ እየ ኣብ ርእሲ እቲ ናይ ዓለም ኣቀፍ ሰናይ ድሌት ሓደ ኮዝ ዝኾነ ድማ ኣምና ህቱ ወሉ ጥቋን ናይ የመናውያን ሰርጎ ገብ ዘለዉ ጠንቂ ዝኾኑ ናብ ኢትዮጵያ ይኹን ሙሉእ ዓለም ዝንቀሳቐስ ብሎክ ዝገብሩ ሃርቨስት ፅዕንቶ ዝፈጥሩ ንዚ እውን ሓራኽ ወፅ እንተኮይኑ ኢትዮጵያ ብቀጠናዊ ዝኾነ ድሕንነት ሓለዋ እውን ከለላ ዝድለየሉ ሰዓት እዩ ኢለ እየ ዝኣምን እዚ ሰላማዊን ሕጋዊን ሕቶ በሪ ባሕሪ ናብ ንቡር ኩነታት ንክምለስ ኩሉ በብብርኩ ዝርከብ ሕብረተሰብና ክሰርሕ ኣለዎ ክብሉ እውን ወሲኾም ሓቢሮም ኢትዮጵያ ወደብ ኣልቦ ምዃና ኣብ ንግዲ ዓለም ዝህልዋ ተወዳዳራይነት ክንኪ ከም ዝገበሮ ተሓቢሩ ህዝቢ ኢትዮጵያ ሓድነቱ ኣጠናኺሩ ሕቶ በሪ ባሕሪ መልሲ ክረክብ ብምግባር ዓርሳ ዝኸኣለት ሃገር ንመጻኢ ወለዶ ከረክብ ይግባእ እውን ተባሂሉ ትንሳኤ ደምለው ከም ስዕዋ ዲዳተሉ ኢትዮጵያ ኤርትራ ነጻነታ ክሳብ ዝረኸበትሉ ክሳብ 1983 ዓመተ ምህረት 97 ሚእታዊ ዝኸውን ናይ ወጻኢን ኣታዊን ንግዳ ተሳልጥ ዝነበረት ካብ ነጻነት ኤርትራ ንድሓር ወደብ ኣልቦ ዝኾነት ኢትዮጵያ ዓሰብ ብኺራይ ክትጥቀም ጸኒሓ እያ ኮይኑ ግና ኩናት ኢትዮ ኤርትራ ብ1990 ዓመተ ምህረት ምውልዑ ስዒቡ ዓሰብ ተዓፀየ ኢትዮጵያ እውን ናይ ጅቡቲ ወደብ ከም መማረፂ ምጥቃም ጀመረት ነዚ እውን ንብዙሕ ዓመታት ክትከፍሎ ዘይግባእ ዋጋ እናኸፈለት መጸት ኢትዮጵያ ወደብ ኣልቦ ምዃና ብብዙሕ ጎዲእዋ እዩ ወደብ ንኢኮኖሚ ሓንቲ ሃገር መሰረታዊ ነገር እዩ
ብፍላይ በዚሒ ህዝቢን እንዓበየ ዘሎ ኢኮኖሚ ንዘለወን ከም ኢትዮጵያ ንዝበላ ሃገራት ወደብ ክንዲ ሰራውር ደም አድላይን መሰረታዊን እዩ። ወደብ ዘለወን ሃገራት ምስ ዘይብለን ሃገራት እንትነጻጸራ ዓለም ለኸ ንግዲ ብቐጥታ ብቕልጡፍን ብንእሽተይ ወጻይን ምትዕድዳግ ይኽእላ። በአንጻሩ ወደብ ዘይብለን ሃገራት ኣብ ዓለም ለኸ ናይ ንግዲ መስመር ናይ ጎረባብቲ ሃገራት ጽግዕተኛ ይኾና። ናይ ወደብ ተበጻሕነትን ዕብየት ኢኮኖሚን ኣዝዮም ዝተኣሳሰሩ እዮም። ከም ኢትዮጵያ ዝበላ ወደብ ዘይብለን ናይ አፍሪካ ሃገራት ብዝገጥመን ናይ ሎጂስቲክስ ጸገም ምኽንያት ናይ ወጻይን ኣታዊን ሸቐጣት ዋጋ ክንህር ይገብሮ። ባንኪ ዓለም ብኣቆጻጽራ ኣውሮፓ 2014 ዝገበሮ መጽናዕቲ ከም ዘርእዮ ወደብ ዘይብለን ሃገራት አፍሪካ ምስ ወደብ ዘለወን ሃገራት አፍሪካ እንትወዳደራ ብዓለም ለኻዊ ንግዲ ናይ ሎጂስቲክስ ወጻይአን ብ3 ዕጽፊ ይውስኽ። እዘን ወደብ ዘይብለን ሃገራት ወደብ ካብ ዝረኽባሉ ሃገር ናይ ጉምሩክ ስነ ስርዓት ንምሕላፍ ብዘጋጥመን ናይ ምጉታት ምኽንያት ኣብ ናይ ወጻኢ ንግደን ጽዕንቶ ይፈጥረለን። ኢትዮጵያ ወደብ ኣልቦ ምዃና ኢኮኖሚያዊን ብሄራዊን ድሕንነታ ኣብ ውሽጢ ሓደጋ ክወድቕ ኪኢሉ እዩ። ብምኽንያት ጸገም ወደብ ብዘጋጥም ናይ ትራንስፖርትን ሎጂስቲክስን ኣብ ዝበጽሕ ኪሳራ ኣድሂቦም መጽናዕቲ ብዝገበሩ ብዙሓት ምሁራን ከም ዓለም ለኻዊ ኣብነት ዘልዕልወን ናይ ጅቡቲ ወደብ ኮሪደርን ኢትዮጵያን እየን። ኮንፈረንስ ንግድን ልምዓትን ውድብ ሕቡራት መንግስታት ከም ኣቆጻጽራ ኣውሮፓ ብ2020 ኣብ ዘውጽኦ ሪፖርት ከም ዘተሓሳሰቦ ኢትዮጵያ ኣብ ጅቡቲ ጽግዕተኛ ምዃና ኢኮኖሚ እታ ሃገር ኣብ ውሽጢ ስትራቴጂያዊ ስግኣት ንክወድቕ ዝገበረ ብምዃኑ ቅልጡፍ መፍትሒ የድሊ ኢሉ። ብሓፈሻ ሕቶ በሪ ባሕሪ ኢትዮጵያ ናይ ምፍታሕ ጉዳይ ካብ ኢኮኖሚ ሓሊፉ ብሄራዊ ድሕንነት እታ ሃገር ካብ ሓደጋ ናይ ምድሓን ረብሓ ዘለዎ እዩ። ብምዃኑ እውን ኩለን ሃገራት ቀርኒ አፍሪካ ሕቶ በሪ ባሕሪ ኢትዮጵያ በዚ ኣገባብ ተረዲአን ብሰላማዊ መንገዲ በሪ ባሕሪ እትረኽበሉ መፍትሒ ምእላሽ ንጽባሕ ዘይበሃል ዕዮ ገዛ እዩ። ህዝቢ ኢትዮጵያ እውን ኣሰር ኣያታቱ ተኸቲሉ ረብሓ ሓድነት ካብ ታሪክ ዓወት ዓድዋ ተማሂሩ ተስፋ ዘይምቁራጽ ካብ ምዝዛም ዓብይ ግድብ ህዳሰ ተረዲኡ ሕቶ በሪ ባሕሪ ኢትዮጵያ ግሁድ ክኸውን ክሰርሕ ኣለዎ። ዝኸበርኩም ተመልከትና ዜናታትና ሰሚዕና ተመሊስና ኣለና። ሕዚ ድማ ዕለታዊ ሓበሬታ ንሰምዐሉ ሰዓት በጽሕና ኣለና። ዕለታዊ ሓበሬታ ክተብጽሐልና መሳርሕተይ ትንሳኤ ደምለው ኣብዚ ኣብ ስቱድዮ ተረኽባላ ናብ ኣኸወስደኩም ቋድሓን መጻህ ትንሳኤ ቋድሓን ጸናኻ ወንድም ናይ ለማዓልቲ ዕለታዊ ሓበሬታና እንታይ መስል ብዝብል እስኪ ተመልከትና ብል ይቐኒለይ ናይ ሎማዓንቲ ዕለታዊ ሓበሬታና ብዛዕባ ካርዲ ወይ ከዓ ድምፂ መውሃቢ ወረቐታት ብምንታይ ምኽንያት ዋጋ ኣልቦ ክኾኑ ይኽእሉ ዝብል እዩ። ከም ዝፍለጥ ሃገርና ንሸውዓይ ሓፈሻዊ መረፃ ዓብይ ምድላው እናገበረት ትርከብ። ህዝቢ ኢትዮጵያ እውን ንመጻኢ ክመርሐኒ ይኽእል እዩ፣ ጽቡቕ ገይሩ ከመሓድረኒ ይኽእል እዩ፣ መሰለይ ክሕልወለይ ይኽእል እዩ ዝብሎ ክኾነኒ እዩ ኢሉ ዝሓስቦ ውድብ ንምምራጽ ካርዲ ወሲዱ ኣብ ምጽባይ ይርከብ። እዚ ገይሩ ኣብ ምጽባይ ዝርከብ እዚ ህዝቢ ድማ ምርጫው ዋጋ ንኽህልዎ ብጥንቃቐ ወይ ከዓ ጥንቃቐ ብዝተመልኦ መንገዲ ክመርጽ ይግባእ ተባሂሉ ድምፂ ዝተዋሃበሎም ወረቓቕቲ ወይ ከዓ ናይ ምርጫ ካርድታት ካብዞም ዝስዕቡ ምኽንያታት ብሓዲኡ ዋጋ ኣልቦ ክኾኑ ይኽእሉ እዮም። እቲ ሓደ እንታይ እዩ? መንነት መራጺ ብሽም ዝተገለጸሉ ኩነታት እንተሃልዩ እቲ ናይ ምርጫ ካርዲ ዋጋ ኣልቦ ይኸውን ማለት እዩ። ስለዚ መራጺ ሽሙ ከይጸሓፈ ምርጫው ከካይድ ወይ ከዓ ይመርሐኒ እዩ ዝብሎ ውድብ ክመርጽ ይግባእ ማለት እዩ። ካብኡ እውን ቀጺሉ ናይቲ ጣብያ ድምፂ መውሃቢ ወረቐት ትኽክለኛነት መረጋገጺ ማህተም እንተዘይሃልይዎ እቲ ናይ ምርጫ ካርዲ ውድቂ ይኸውን ማለት እዩ። ስለዚ እቲ ናይ ምርጫ ካርዲ ክቕበሉ ከለው መረጽቲ መጀመርያ ካብ ጣብያ ክወስዱ ከለው ማህተም ሕጋዊ ማህተም ምህላው ከረጋግጹ ይግባእ ማለት እዩ። ከምኡ እውን ንቤት ምኽሪ ክምረጽ ካብ ዝኽእል ቁጽሪ ተመራጺ ንዓቐብ ዘለዎም ሕጹያት ምልክት ዝተገበረሉ እንተኾይኑ ይብል። በዚ ምኽንያት እውን ናይ ምርጫ ካርዲ ዋጋ ኣልቦ ክኸውን ይኽእል እዩ ማለት እዩ። ካብኡ ሓሊፉ ድማ ምንም ምልክት ዘይተገበረሉ እንተኾይኑ እቲ መራጺ ብዝሕተት ምንም ምልክት ከይገበረ እቲ ናይ ምርጫ ካርዲ ናፍቲ ኮረጆ እንድሕረ እትይዎ ነየናይ ውድብ ከም ዝመረጸ ስለ ዘይፍለጥ ዋጋ ኣልቦ ይኸውን ማለት እዩ። እቲ ናይ ምርጫ ካርዲ ይኸስረሎ ማለት እዩ። ካብኡ ሓሊፉ ድማ መራጺ ንመን ከም ዝመረጸ ምፍላይ ዘጸግም እንድሕር ኮይኑ እቲ ናይ ምርጫ ካርዲ ዋጋ ኣልቦ ይኸውን። ምክንያቱ ዘሻሚ እንድሕር ኮይኑ ነየናይ ውድብ ከም ዝመረጸ ብግልጺ ዘየረድእ እንድሕር ኮይኑ እቲ ናይ ምርጫ ካርዲ ዋጋ ይህሎን ማለት እዩ።
ካብኡ ሓሊፉ ድማ ሕጋዊ ድምፂ ምውሃቢ ወረቐት ዘይኮነ ማለት እውን ኣብ ጣብያ ምርጫ ዘይወፀ ናይ ድምፂ ምውሃቢ ወረቐት እንተኮይኑ ሕጋዊ እንተዘይኮይኑ እቲ ናይ ምርጫ ካርዲ ውድቂ ይኸውን ማለት እዩ። ካብኡ ብምቕፃል ድማ ካብ ሳንዱቕ ወፃኢ ወዲኡ ዝተረኸበ ናይ ድምፂ መውሃቢ ወረቐት እንድሕር ኮይኑ እዚ ናይ ድምፂ መውሃቢ ወረቐት ዋጋ ኣይህልዎን። ናይ መን ከም ዝኾነ ንመን ክምረፅ ተሓሲቡ ከም ዝነበረ ንመን ድምፂ ክኸውን ከም ዝኽእል ስለ ዘይፍለጥ ዋጋ ኣልቦ ይኸውን። ስለዚ ጉሓፍ ማለት እዩ። ስለዚ እዚ እውን ሓደ ኪሳራ እዩ። እቲ ኣውፂኡ ሒዝዎ ዝነበረ መራፂ ድምፁ ከየስምዐ ይተርፍ ኣሎ፣ ከምኡ እውን ድማ ኪሳራ ይበፅሕ ኣሎ ማለት እዩ። ካሊእ ሰብ እውን ከይመረፀሉ ከይተመረፀሉ ባኺኑ ይተርፍ ኣሎ ማለት እዩ። ካብዞም ድምፂ መራፂ ዋጋ ከስእኑ ዝኽእሉ ካብቶም ሕጂ ኣብ ላዕሊ ዝጠቐስክዎም ናይ ምርጫ ካርድና ዋጋ ኣልቦ ክገብርዎ ዝኽእሉ ስሕተታት ብምጥንቃቕ ህዝቢ እንታይ ክገብር ኣለዎ? ብጥንቃቐ ክመርፆ ዝደለዮ ውድብ መሪፁ ድምፁ ዋጋ ንክህልዎ ክገብር ይግባእ ተባሂሉ ኣሎ ማለት እዩ። እዚ ይመስል ነይሩ ወንድም ናይ ሎማዓንቲ ዕለታዊ ሓበሬታና። ጽቡቕ ትንሳኤን ዝሃኹና ሓበሬታ ደጊመ ከምስክነኪ ይፈቱ ኣነለይ ዝኸበርኩም ተመልከትና ቅድሚ ምዝዛምና ዓበይቲ ዜናታትና ክነዛኸረኩም። ፋብሪካ ማዳበርያ አሊኮ ዳንጎቴ ምስ ተዛዘመ ዓቕሚ ምፍራይ ውሽጢ ዓዲ ክዕቢ ከም ዝኽእል ተገሊጹ። ሕቶ በሪ ባሕሪ ኢትዮጵያ ብዓለም ለኸ ሕጊ ተቐባልነት እናረኸበ ከም ዝርከብ ተሓቢሩ። ዝኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ፈነወ መደብ ቋንቋ ትግርኛ ናይ ሰዓት ዝሓረና ኣለኹም ዜናታትና ሰማዕኹሞም እዚኦም ይመስሉ ነይሮም። ምስ ዝቐረዩ ምድላዋትና ሓቢርኩም ክትኾኑ ተኸብሩ ንዕድም